بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ናይ ተውሒድ፣ ኩላ ግዜ ዒባዳና፣ ተወኩል ናትና፣ ፍርሕና፣ ተስፋና ካብ ረቢ ስብሓነሁ ወተዓላ ጥራሕ ክኸውን ኣለዎ ንዝብል፣ እዚ ኣገዳሲ ዝኾነ ኣስተምህሮ ንቐጻሊ ንርኢ ኣለና። ከምኡ ስለ ዝኾነ፣ ኩላ ግዜ እውን ኣስላማይ ኣብ መዓልቲ ሓሙሽተ ግዜ ንረቢ ስብሓነሁ ወተዓላ ቃል ይኣቱ እዩ፣ إياك نعبد وإياك نستعين እናበለ። ብጀካኻ ንግዝኦ ዒባዳ ንገብረሉ የብልናን። إياك نعبد وإياك نستعين፣ ሓገዝ እውን ብጀካ ካባኻ ተዘይኮይኑ ካብ ካሊእ ኣይንጠልብን ኢና። ንስኻ ኢኻ ሓጋዚና፣ ንስኻ ኢኻ ረዳኢና፣ ናባኻ ኢና ድማ ንጽጋዕ ዝብል ኩላ ግዜ ኣብ መዓልቲ፣ ኣብተን ፈርድ ጥራሕ ሱረት ልፋቲሓ እንተ ደኣ ቀሪእና 17 ግዜ إياك نعبد وإياك نستعين ኢና ንብል ዘለና። እምበኣረይ እዚ ንረቢ ቃል ንኣትዎ ዘለና፣ ያ ረብ፣ ኣብታ لا إله إلا الله محمد رسول الله ምስ ኣተና፣ ሓገዝና ደገፍና ካባኻ እዩ። ከምኡ እውን ዒባዳ ንገብሮ ክንልምን ተኾይንና፣ ከምኡ እውን ተስፋ ንገብረሉ፣ ንማንም ላ ርኩዕ ይኹን ወላ ስጁድ ይኹን ወላ ዱዓ ይኹን ዝበጽሐ ተበጽሐ ደረጃ ኣይንገብርን ኢና። إياك نعبد وإياك نستعين። እዛ ቃል እዚኣ ዓባይ ቃል እያ ማለት እዩ። ولذلك النبي عليه الصلاة والسلام ነዛ ተውሒድ እዚኣ፣ ነዛ لا إله إلا الله ናብኣ እዮም ጻውዒት ገይሮም። 13 ዓመት ኣብ መካ ዝኾነ ይኹን ሸራይዕ ኣይነበረን፣ ላ ስያም ወላ ዘካት ወላ ሓጅ ኣይተኣዘዙን ነይሮም ን13 ዓመት ዝኣክል። እንታይ ደኣ ኣብዛ 13 ዓመት እንታይ እዩ ነይሩ እንተ ደኣ ኢልካ፣ ኩላ ግዜ ደጋጊሞም قولوا لا إله إلا الله تفلحوا፣ ብጀካ ሓደ ረቢ ዒባዳ ዝግብኦ የለን ኢልካ፣ ዒባዳ ናይ ረቢ ምዃኑ ንዓ እዮም ዝገልጹ ነይሮም። ኣብቲ መጨረሻ ሂጅራ ቅድሚ ምኻዶም፣ ኣብቲ ኣዋኽር፣ ኣብ ኢስራእ ወልምዕራጅ ሰላት ተኣዚዞም። እዚ ኩሉ ዝሓለፈ ግዜ ግን ተውሒድ፣ قولوا لا إله إلا الله፣ لا إله إلا الله በሉ። ዒባዳ ብጀካ ንረቢ ተዘይኮይኑ፣ ላ ንኣውልያ ይኹን፣ ወላ ንሳልሒን ይኹን፣ ወላ ነቶም ዝሞቱ ይኹን፣ ንዝሃለዉ ይኹን፣ ንማንም ኣይንልምንን ኢና። ተወከሉና፣ ተሓደረና ንብሎ ብጀካ ንረቢ ስብሓነ ወተዓላ ተዘይኮይኑ ንኻሊእ የለን ትብል። ነዚኣ ደጋጊሞም 13 ዓመት ኣብዚኣ ጸኒሖም። ድሕሪኡ እውን ኣነቢ ዓለይሂ ሰላቱ ወሰላም ንመዲና ሃጂሮም። ኣብ መዲና እውን እቲ ዳዕውኦም ኣብ ምንታይ ዝተመርኮሰ እዩ ነይሩ? እወ፣ ሸራይዕ መጺኡ፣ ስያም፣ ሓጅ፣ ካሊእ ካሊእ ሸሪዓታት እውን ብድሕሪኡ ወሪዱ። ላኪን እቲ ተውሒድ እውን ኣነቢ ዓለይሂ ሰላቱ ወሰላም ኣብኡ እዮም ክሳብ ካብዚ ዱንያ እዚ ዝፍለዩ ጻውዒት ዝገብሩ ነይሮም። ولذلك ንኽሞቱ ገለ ሓሙሽተ መዓልቲ ክተርፎም ከሎ ነቢ ዓለይሂ ሰላቱ ወሰላም፣ ስትና ዓኢሻ ይብላ፣ ኣብ ግዜ ዓራቶም ኣብቲ ናይ ሞት ከለዉ ይሽፈኑ እሞኒ ዓቕሎም ይጸቦም፣ ነቲ ተሸፊኖሞ ዝነበሩ የልግስዎ ነቢ ዓለይሂ ሰላቱ ወሰላም። ብድሕሪኡ እንታይ ይብሉ? لعن الله اليهود والنصارى اتخذوا قبور أنبيائهم مساجد ኢሎም። ረቢ ካብቲ ራሕምኡ ኣርሒቕዎም እዩ ንኣይሁድ ወነሳራ ኢሎም። ነቲ ቀብሪ ወይ መቓብር ናይ ኣንብያ ናታቶም ከም መሳጊድ ገይሮሞ እንዳበሉ ነቢ ዓለይሂ ሰላቱ ወሰላም يحذروا مما صنعوا፣ ካብቲ ዝገበርዎ የጠንቅቑ ነይሮም። ولذلك እዚ ጉዳይ ናይ ተውሒድ ኩላ ግዜ እውን ንሕና ደጋጊምና ክንዛረበሉን ክንዘኻኸረሉን ዘለና ራእሲ ማል ናይ ህይወትና እታ ዝለዓለት እዛ لا إله إلا الله። ንሳ ምስ በልካ ብድሕሪኡ ኣዕማል ትሰርሖ መወሰኺ ደረጃታት ናይ ጀና እዩ። እታ ሙፍታሕ ንጀና ተእቱ ግን لا إله إلا الله። لا إله إلا الله محمد رسول الله ዘይበለ ሰብ ወላ ድሰርሐ እንተሰርሐ ጽቡቕ ወላ እንተገበረ ንጀና ይኣትውን እዩ። ኢላ لا إله إلا الله محمد رسول الله ትብል ሸሃዳ በዚኣ ክምስክር ኣለዎ ማለት እዩ። እምበኣር እንተ ደኣ لا إله إلا الله محمد رسول الله ኢሉ ሓደ ሰብ ድማኒ ፍርሒ፣ እቲ ዝለዓለ ናይ ውሽጣዊ ፍርሒ ከሕድሮ ዘለዎ ናብ ረቢ ስብሓነሁ ወተዓላ ጥራሕ እዩ። ሓደ ካብቲ ዓንድታት መሰረት ዝኾነ ናይ ዒባዳ ኣልኸውፍ እዩ። ወሊዛሊክ ረቡና ዓዘ ወጀል ፈላ ተኻፉሁም ወኻፉኒ እን ኩንቱም ሙእሚኒን ኢሉ። እዚ ኣብ ሱረት ኣሊ ዕምራን ደላ መበል 175 ኣያ ብዙሕ ኣሎ። ያዕኒ ኣልኸውፍ እቲ ናይ ብሓቂ ፍርሒ ካብ ረቢ ጥራሕ እዩ ክኸውን ደለዎ ዝብል ትእዛዛት ኣሎ ረቡና ዓዘ ወጀል። ወሊዛሊክ እዚ ፍርሒ እዚ ደረጃታት ኣለዎ። ኸውፉ ሲር ድበሃል ብፍላይ ኣልኸውፍ ኣለዚ የኩኑ መዓሁ ዒባደቱ ሊገይሪላህ ኣው ተርክ ሊማ ኣውጀበ ላህ። ፈሪሕካዮ ዒባዳ ትገብረሉ። ከምኡ ኣለዉ ሰባት ፈሪሖም መሰለን ንኣጅናን ዒባዳ ገብሩ፣ ሕረደልና ይብልዎ፣ ይሓርደሎም። በብዓይነቱ በጊዕ ዶ ገለ ዶ ሕረድ ይበሃል። ኣንታ ከይትሓምም፣ ኣንታ ከምዚ ከይትኸውን፣ እቲ ዝበሉኻ ግበረሎም ይበሃል። ፍርሒ፣ ናይ ብሓቂ ፍርሒ የሕድሩ። እዚ ኸውፍ ስር ይበሃል ማለት እዩ። እዚ ብጀካ ንረቢ ተዘይኮይኑ ንኻሊእ ክትፈርሕ የብልካን። ኣብዚ ደረጃ እዚ ደብጽሕ ፍርሒ እንተ ደኣ ኮይኑ፣ ንኻሊእ እንተ ደኣ ፈሪሕካ ኣብ ሽርክ ወዲቕካ ኣለኻ ማለት እዩ። ኣን የኻፈ ልኢንሳን ሚን ገይሪላህ፣ ንረቢ ገዲፉ ንኻሊእ ክፈርሕ፣ ከም ጣኦታት ኣስናም ይኹን ኣው ኣውሳን ይኹን ወማ ዑቢዳ ሚን ዱኒላህ፣ ኩሉ ንረቢ ገዲፍካ ዒባዳ ዝግበረሉ፣ እዚኦም ከይጎድኡኒ፣ ወላ ንሱ ተቐቢሩ ዘሎ መሰል ናብ ሓደ ዓዲ ኸውን ኣብቲ ሓደ ዓዲ ከሎ ይፈርሕ ማለት እዩ። ከይሰምዑኒ እቶም ክስታይ ኢሉ ከኣኑ ኣብዚ ኣዱንያ እዚ ስኒ ናይ ረቢ ስራሕ ሂብዎም ማለት እዩ። ኣብ ዝሃለኻ ሃሊኻ ድሰምዓካ፣ ኣብ ዝሃለኻ ሃሊኻ ዝርእየካ ብጀካ ረቢ የለን ማለት እዩ። መኽሉቕ ደዒፍ እዩ። እንተ ደኣ ተኸዊሉ ካባኻ ብድሕሪ ገዛ እንድሕር ከይዱ ንዓኻ እንታይ ትሓስብ ኣለኻ፣ እንታይ ትገብር ኣለኻ ኣይፈልጥን እዩ ብጀካ ረበል ዓለሚን። ኢዘን ከምዚ ኣብ ኣድሪሓ ደለዉ፣ ኣብ ቁቡር ደለዉ እዚኣቶም ኩሊኦም ድፈልጡ፣ እዚኣቶም ያዕኒ ይሰምዑና እዮም ዝብል ካብኣቶም ፍርሒ እንድሕር ደኣ ኣሕዲሩ፣ እዚ እንታይ ኣሎ ማለት እዩ? ኣብ ሽርክ ይወድቕ ኣሎ ማለት እዩ። ኣው የኻፉ ሸያጢን ወልጅን፣ ንኣጅናን ንሸያጢን ድማ ስጋብ ኸውፈ ስር ይበጽሕ ማለት እዩ። ወየተቀረቡ ኢለይህም ቢማ ዩሕቡና ሚነ ሽርክ ቢላህ፣ ነቶም ኣጅናን ናብ ሽርክ ዘውድቕ ግበር ክብልዎ ከሎ ይገብር ማለት እዩ። ሓሪዱ ኣብ ከምዚ ቦታ ደርቢ ኣብልዎ ይድርቢ፣ ገለ ገብር ደድኣዘዝዎ። እቶም ሸያጢን ኣልኢንስ ወልጅን ምስቶም ደቂ ሰባት ተሓዋዊሶም ኣጅናን ድእዝዝዎ ኣሎ ዒባዳ ሊገይሪላህ ኣብኡ ይወድቕ ማለት። ሃዛ ናብኡ ደብጽሕ ፍርሒ እንተ ደኣ ኣሎ ኮይኑ፣ እዚ ካብ ረቢ ተዘይኮይኑ እዚ ዓይነት እዚ ካብ መኽሉቕ ክትፈርሕ ኣይግባእን እዩ ማለት እዩ። እሞ ካብ ሸሪ ናታቶም ክድሕን ከይጎድኡኒ ክሳብ ዝብል ዒባዳ እንተ ደኣ ወዲቑ ኣብ ዒባደት ገይሪላህ፣ እዚ ኣብ ሽርክ ወዲቑ ኣሎ ማለት እዩ። ፈሃዛ ሽርኩን ኣክበር ዩኽሪጁ ሚነል ሚላ። ወላሁ ስብሓነሁ ወተዓላ ዘከረ ዓን ኸሊሊሂ ኢብራሂም፣ ብዛዕባ ሰይድና ኢብራሂም እቶም ህዝቢ የፈራርሕዎም ስለ ዝነበሩ ብዛዕባኡ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ሰይድና ኢብራሂም ዝበልዎ፣ ወላ ኣኻፉ ማ ቱሽሪኩነ ብሂ፣ ወላ ኣኻፉ ማ ቱሽሪኩነ ብሂ ኢላ ኣን የሻአ ረቢ ሸይኣ። እዚ መዓስ ኢልዎ ማለት እዩ? ክንጎድኣካ ኢና፣ እዞም ኣስናም፣ እዞም ጣኦታት ንሰርሖም ዘለና ኣይጠቕሙን እዮም፣ ኣይጎድኡን እዮም ዲኻ ትብል ዘለኻ? በል ከምዚ ክገብሩኻ እዮም፣ በል ከሕመሙኻ እዮም፣ በል ከምዚ ኢሎም ምስ ሃደድዎም፣ ወከይፈ ኣኻፉ ማ ኣሽረክቱም ወላ ተኻፉነ ኣነኩም ኣሽረክቱም ቢላህ ማ ለም ዩነዝል ብሂ ዓለይኩም ሱልጣና። ረቢ ስልጣን ዘይሃቦም፣ ረቢ ፍቓድ ዘይሃቦም፣ ንዓኣቶም ደረጃ ሂብኩም ንስኻትኩም ትፈርሕዎም፣ ብኦም ጌርኩም ድማ ንዓይ ድማ ትህድዱኒ ኣለኹም። ወከይፈ ኣኻፉ ማ ኣሽረክቱም ወላ ተኻፉነ ኣነኩም ኣሽረክቱም ቢላህ። ንስኻትኩም እባ ክትፈርሑ ዝግብኣኩም ካብ ረቢ። ከኣነሁም ተዋዓዱሁ ቢኣሊሀትሂም ወማዕቡዳትሂም ኣን ቱሲበሁ። እዞም ኣማልኽቲ ናትና፣ እዞም ንግዝኦም ዘለና ክጎድኡኻ እዮም፣ ንዕኦም ኣይጠቕሙን እዮም፣ ኣይጎድኡን እዮም ዲኻ ትብል ዘለኻ ምስ በልዎም፣ ፈሃዛ ረዱን ዓለይሂም፣ መልሲ ሂብዎም። ወላ ኣኻፉ ማ ቱሽሪኩነ ቢህ፣ እዚ ሽርክ ትገብርዎ ዘለኹም ኣነ ጨሪሰ ኣይፈርሕን እየ ካብኡ ኢልዎም። ወላ ኣኻፉ ማ ቱሽሪኩነ ብሂ ኢላ ኣን የሻአ ረቢ ሸይኣ፣ ረቢ ዝደለዮ ከውርደለይ ተዘይኮይኑ ንሳቶም ግን ክጎድኡኒ ይክእሉን እዮም ኢልዎም። ከይፈ ላ ተኻፉነ ሚነላህ ወኣንቱም ቱሃዲዱነኒ ቢኣን ኣኻፈ ሚን ማዕቡዳቲኩም፣ ንስኻትኩም ካብ ረቢ ክትፈርሑ ደኣ ዝግብኣኩም እምበሪ፣ ካብዞም ኣስናም፣ ካብዞም ጣዖት ከሕምሙኻ እዮም ወይ ከምዚ ክገብሩኻ እዮም ኢልኩም ከተፈራርሑኒ ኢሉ። التي لا تغني عني شيئا፣ ሓንቲ ንዓኻትኩም እውን ኣይጠቕሙኹምን እዮም ኢልዎም። ረቡና ዓዘ ወጀል እንታይ ኢሉ? فأي الفريقين أحق بالأمن إن كنتم تعلمون። መን እዩ እቲ ብሓቂ ኣማን ዝረክብ? هل هو أنا الذي أعبد الله وحده፣ ኣነ ንረቢ ነቲ خالق السماوات والأرض ዝኾነ ዒባዳ ዝገብር ኣነ ድየ ኣማን ድረክብሲ፣ ወላ ንስኻትኩም እቶም ሽርክ ዝገበርኩም? ኣነ ፍርሓት ዘይብለይ፣ ካብ ረቢ ጥራሕ ድፈርሕ እምበሪ፣ ካብዞም ማዕቡዳትኩምሲ፣ ካብዞም ትግዝእዎም ደለኹም ኣነ ይፈርሕን እየ ኢሎሞም። ولذلك، ثم ذكر الله الحكم في ذلك። ረቡና ዓዘ ወጀል እንታይ ኢሉ? እቲ ውሳኔ መን እዩ ጽባሕ ንጎ ፍርሒ ደለዎ? መን እዩ እቲ ኣማን ዝረክብ? الذين آمنوا ولم يلبسوا إيمانهم بظلم أولئك لهم الأمن وهم مهتدون ኢሉ። الذين آمنوا፣ ብረቢ ዝኣመኑ፣ ولم يلبسوا إيمانهم بظلم ولم يخلطوا إيمانهم፣ ነቲ ኢማን ናቶም ሽርክ ደይሓወስሉ ብሓደ ረቢ ጥራሕ ዝኣመኑ፣ أولئك لهم الأمن። ጽባሕ ንጎ ሰብ ክፈርሕ ከሎ እዚኣቶም ኣማን ኣለዎም። يوم القيامة ከቢድ ነገራት እዩ። ናይ ዓለም ኩነታት ዝቀያየረሉ እዩ። ጸሓይ ብምዕራብ ትወጸሉ፣ መሬት ዘንቀጥቅጠሉ፣ ኣብዚ ግዜ እዚ ፍርሒን ራዕድን ዘለዎ መዓልቲ፣ ረብል ዓለሚን ነቶም ሰብ ኢማን፣ ነቶም ሙእሚኒን፣ ካብ ረቢ ጥራሕ ዝፈርሑ ዝነበሩ ኣማን ይህቦም፣ ሰላም ይረኽቡ ማለት እዮም። እቶም ንረቢ ገዲፎም ንኻሊእ ዝፈርሑ ዝነበሩ ድማ እዞም ሰባት እዚኣቶም ጽባሕ ንጎ ንሶም ኣብ ፍርሒ ይኣትዉ ማለት እዮም። والظلم፣ ኣብዛ ኣያ እዚኣ الذين آمنوا ولم يلبسوا إيمانهم بظلم ድብል ደሎ ብሽርክ ማለት እዩ። وأما المشركون فليس لهم الأمن። ሽርክ ዝወደቐ ሰብ يوم القيامة ኣማን የብሉን ማለት እዩ። ከምኡ እውን ረቡና ዓዘ ወጀል ذكر عن نبيه هود። ርኢኻ እቶም ኣህዛብ ድሓለፉ ኩላ ግዜ ነቶም ጣዖት፣ ነቶም ኣስናም ናታቶም ካብ መጠን ንላዕሊ እዮም ድፈርሕዎም ነይሮም። ንሰይድና ሁድ ብዛዕባኡ ረቡና ዓዘ ወጀል፣ እቶም ህዝቢ ዝበልዎ ንዑ ክገልጸልና ከሎ እንታይ ኢሉ? إن نقول إلا اعتراك بعض آلهتنا بسوء። እዚ ኩሉ ዝትገብሮ ዘለኻ እኮኒ፣ እዚ ዒባዳ ኣይትግበሩ፣ ነዚኣቶም ኣይጠቕሙን እዮም፣ ነዚኣቶም ኣይትሕረዱሎም ኢልካ እዚ ኩሉ ደዛርበካ ደሎ እኮ፣ إن نقول إلا اعتراك بعض آلهتنا بسوء። እዞም ናትና ዒባዳ ንገብረሎም ንሶም እዮም ገለ ለኺፎምኻ ደሎ ወይ ገለ ገይሮምኻ እምበር፣ እዚ ዝዛረቦ ዘለኻ ዘረባ ኣይኮነን ኢሎሞ ንነቢላህ ሁድ። يخوفون هودا لما دعا إلى التوحيد፣ ናብ ተውሒድ ምስ ዓደምዎም፣ وترك عبادة الأصنام፣ እንታይ ክገብርሉ ጀሚሮም ማለት እዮም? ከፈራርሕዎ ጀሚሮም። እዚኦም ጎዲኦምኻ ከይኮኑ፣ እዚኦም፣ እንተ ደኣ ደይተገዚእካዮም፣ ንዖም እንተ ደኣ ደይሰሚዕካ፣ ጽባሕ ንጎ ኣብ ሽግር ክትወድቕ ኢኻ እንዳበሉ ታህዲድ ገይሮምሉ። إن نقول إلا اعتراك بعض آلهتنا بسوء። قال፣ እንታይ ኢልዎም ሰይድና ሁድ? إني أشهد الله واشهدوا أني بريء مما تشركون። ኣነ እምበኣረይ ረቢ ምስክረይ፣ ንስኻትኩም እውን መስክሩ፣ أني بريء مما تشركون። እዚኣቶም በሪእ እየ ካብዞም ዒባዳ ትገብርሎም ዘለኹም። ክጎድኡ እውን ኣይክእሉን እዮም። በል እንታይ ኢልዎም? من دونه فكيدوني جميعا ثم لا تنظرون። በሉ ንስኻትኩም ድዩ ወላ እቶም ትግዝእዎም ዘለኹም ሓንሳብ ሓንቲ ደቂቕ እውን ዕድል ኣይትሃቡን። እስከ ድላይኩም እስከ ግበሩ፣ እንተ ደኣ ብሓቂ ክእለት ኣለዎም ኮይኖም እዞም ትግዝእዎም ዘለኹም ኢሉ። ንበይኑ ሓደ ሰብ ከብቅዕ ሁድ ዓለይሂ ሰላም ምስቶም ትግዝእዎምን ንስኻትኩም እስከ ሕራይ ድላይኩም እስከ ግበሩ ኢልዎም ማለት እዩ። እዘን ንሳቶም ከፈራርሕዎ ደልዮም፣ ንሱ ላኪን ወላ ሓንቲ ፍርሒ ከም ደይብሉ ብጀካ ካብ ረቢ ስብሓንሁ ወተዓላ ምዃኑ እቲ ፍርሑ ገሊጹሎም ማለት እዩ። ثم قال إني፣ እንታይ ኢልዎም? إني توكلت على الله ربي وربكم፣ ኣነ ናብ ረበይ ተወኪለ ኣለኹ ኢልዎም። እዚ ረቢ ኸዓ ናተይ ጥራሕ ኣይኮነን፣ وربكم፣ ንዓኹም ዝኸለቐኩም እዩ ንሱ እዩ። ما من دابة هو آخذ بناصيتها፣ ንሱ ኣላህ ስብሓን ወተዓላ ንኹሉ ብዚ ዱንያ እዚ ተንቀሳቓሳይ ዝኾነ ህይወት ዘለዎ፣ ያዕኒ ብናስያ ናቱ ድሕዞ ድቆጻጸሮ ብጀካ ረቢ ካሊእ የለን። إن ربي على صراط مستقيم፣ ረቢ ኣብቲ ቀጥ ዝበለ መንገዲ ኣብኡ እዩ ደሎ ረብል ዓለሚን። እዚ ንስኻትኩም ትብልዎ ደለኹም ኣብቲ ናይ ጥፍኣት መንገዲ ብኡ ኣይኮነን ደሎ ረቢ። إذن أعلن البراءة منها፣ እዕላን ገይሩ ግልፂ ዝኾነ ማለት እዩ። እዚኦም ከይጎድኡኻ ድበልዎ ኣይጎድኡን እዮም፣ ድጎድኡ ተኾይኖም በሉ ምስኣቶም ተሓባቢርኩም ምፁ ኢልዎም። وتحداها وتحدى جميع الأمة التي تعبدها أن تكيده፣ ንስኻትኩም እቶም ተምልኽዎም ዘለኹም ኩላትኩም በሉ እስከ ተደራጀው ኢልዎም ማለት እዩ። إني توكلت على الله ربي وربكم፣ إني توكلت على الله ربي وربكم፣ ኣነ ናብቲ ረበይን ናብቲ ናታትኩም ረቢ ዝኾነን هو الله عز وجل ናብኡ ተጸጊዐ ናብኡ ሙተወክል እየ ኢልዎም። ኢዘን ኩላ ግዜ እንታይ እዮም ዝገብሩ ማለት እዮም? ንዘይ ረቢ እዚኣቶም ይጎድኡ እዮም፣ እንተ ደኣ ዒባዳ ዘይጌርካሎም፣ እንተ ደኣ ናብኣቶም ቁርባን ዘይጌርካሲ ከም ዝገብሩኻ እዮም ዝብል ውሽጣዊ ፍርሒ ኣለዎም። እዚ እዩ خوف السر ዝበሃል ማለት እዩ። እዚ እዩ ብሽርክ ደውደቐካ። وكذلك المشركون፣ እቶም ሙሽሪኪን ኣብ መካ ዝነበሩ እውን قالوا لنبينا محمد ما ذكره الله عنهم፣ ረቡና عز وجل እንታይ ከም ዝበልዎ ኣብ ቁርኣን ገሊጹልና። أليس الله بكاف عبده ويخوفونك بالذين من دونه። ረበል ዓለሚን ነቲ ባሪኡ፣ ነቲ ኣብ መንገዲ ዘሎ ረበል ዓለሚን ይኣኽለሉ እዩ። ረበል ዓለሚን እዩ ሓላዊኡ። ويخوفونك بالذين من دونه፣ ንረቢ ገዲፎም በቶም ጣኦት ናታቶም እንዳገበሩ የፈራርሑኻ ኣለዉ። فالمشركون يخوفون الرسول بمعبوداتهم፣ በቲ ዝግዝእዎ እዚኣቶም ከምዚ ክገብሩኻ እዮም፣ ከምዚ ከምጽኡልካ እዮም እንዳበሉ የፈራርሕዎም ማለት እዩ። من دون الله فرد الله عليهم أليس الله بكاف عبده። ረበል ዓለሚን ደይኮነን ንኹሉ ነገራት ዝኣኽለልካ? ድጎድእ መጺኡ ክጎድኣካ ኣይክእልን እዩ። ዝጠቅም መጺኡ እውን ክጠቅም ኣይክእልን እዩ፣ ኢላ ብፍቓድ ናይ ረቢ ተዘይኮይኑ። أليس الله بكاف عبده። እዚ እምበኣሪ خوف السر ይበሃል፣ خوف العبادة ይበሃል። بأن يخاف من المعبودات التي تعبد من دون الله። ንረቢ ገዲፍካ ዒባዳ ዝግበረሎም ኣብ ቀብሪ ደለዉ ድዮም? ምስልታት ዝተገበረሎም ድዩ? ወይ ንኣጅናን ድዩ? ወይ ንድኾነ ሰብ ድዩ? እዚ ከም ዝገብር እዩ ኢልካ ክሳብ ውሽጣዊ ፍርሒ እንተ ደኣ ኣሕዲርካ፣ እዚ ዓይነት እዚ ኣብ ሽርክ የውድቐካ እዩ። فالمؤمن لا يخاف هذه المعبودات أبدا። ኩሉ ዒባዳ ንረቢ ገዲፍካ ዝግበረሉ፣ ወላ እኮ ያዕኒ ገለመለታት ዘፈራርሕ ነገራት ወላ እንተገበሩሉ፣ ወላ ተልበስዎ፣ ወላ ቀይሕ ድዩ፣ ወላ ቀጠልያ ድዩ ተልበስዎ፣ ንኩሉ ክትጥንጥኖ ኣለካ፣ ወላ ሓንቲ ዝጎድእ ኣይኮነን ኢልካ ውሽጣዊ እምነትካ ብጀካ ካብ ረቢ ተዘይኮይኑ ካብ መክሉቅ፣ ካብዞም ማዕቡዳት እዚኣቶም ክትፈርሕ የብልካን ማለት እዩ። لا يخاف من الأصنام، لا يخاف من القبور والأضرحة التي تعبد من دون الله። ዝኾነ ይኹን ዝሞተ ድዩ ኣብ ቀብሪ፣ ወላ ዓቢ ደሪሕ ይግበሩሉ፣ ወላ በብዓይነቱ የልብስዎ፣ ክጠቅም ክጎድእ ከም ዘይክእል ምሉእ ዝኾነ ዘየጠራጥር እምነት ክህልወካ ኣለዎ። ብጀካ ረቢ ስብሓነ ወተዓላ ተዘይኮይኑ ካሊእ ዝጠቅም የለን። إني توكلت على الله፣ ከምዚ ሰይድና ሁድ ዝበልዎ። ከምኡውን ረቡና ዓዘ ወጀል ነረ ሰይድና ሙሓመድ እንታይ ኢሉ? أليس الله بكاف عبده። ረበል ዓለሚን ንኹሉ ክኣኽለልካ እዩ። ንስኻ ጥራሕ ኣብቲ መንገድኻ ኺድ ኢኻ። ረቢ ዝኸተቦ ተኾይኑ ንዓም ክመጽእ እዩ። ረቢ ብዓንተብኡ እዚኣ ሕማም እዚኣ፣ እዚኣ ጉድኣት እዚኣ ኢሉ ድወሰና ተሎ ክመጸካ እዩ። ደይወሰኖ ግን እዚኣቶም ኣፈራሪሖምኻ ወይ እዚኣቶም ክእለት ሃልዎም ግን ክጎድኡኻ ኣይክእሉን እዮም። إذن كل مخلوق ድኾነ ይኹን ኣብዚ ዱንያ እዚ استطاعة የብሉን፣ ክእለት የብሉን፣ ሕማም ከውርድ ድዩ ወይ ድማ ርዝቂ ከቋርጸልካ ድዩ ወይ ካሊእ ድዩ ዝኽእሎ ነገር የለን ማለት እዩ። ኩሉ ኣብ ኢድ ረቢ እዩ ዘሎ። እዚ ዒባደቱ ብዑባድ ገይሩላህ ገይሮም ወይ ነቶም ደምልኽዎም ብኣቶም ገይሮም ንኻልኦት ደፈራርሕዎ፣ ነዚ ቁሊሕ ክትብሎ የብልካን ማለት እዩ። أهل الإيمان فإنهم لا يخافون إلا الله تعالى። ኢማን ደለዎ ሰብ ብጀካ ካብ ረቢ ተዘይኮይኑ ካብ ካሊእ ኣይፈርሕን እዩ። لأنه هو الذي يملك النفع والضر። ጥቕሚ ጉድኣት ዝውንን መን እዩ? ኣላህ ስብሓነሁ ወተዓላ። وهو الذي بيده الأمور። ናይ ኩሉ እሙር ኣብ ኢድ መን እዩ ደሎ? ኣብ ኢድ ረቢ እዩ ደሎ። ረበል ዓለሚን ብጽሓያ ዝበለካ ክትበጽሓ ኢኻ። ረበል ዓለሚን ደይ ትበጽሓ እንድሕር ኮንካ እንተ ደኣ ወሲንዋ ኣይትበጽሓን ኢኻ። ወላ ዝገበርካ ተገበርካ ጻዕርታት። ሊኣኑ ብየዲህ ልእሙር፣ ኩሉ ኩነታት ናይ ዓለም ኣብ ኢድ ረቢ እዩ ዘሎ ማለት እዩ። ወኣነሁ ላ ዩሲበ ልሙእሚን ኢላ ማ ቀደረሁ ላሁ ለሁ፣ ብጀካ እታ ረቢ ዝቐደረልካ ተዘይኮይኑ ካሊእ ዝረኽበካ የለን። እዚ ዓይነት እዚ ኢማን ኣብ ልቢ ክህሉ ኣለዎ። ወሊዛሊክ ረቡና ዓዘ ወጀል እንታይ ክብሉ ኣዚዝዎም ንረሱል? ቁል ለን ዩሲበና ኢላ ማ ከተበ ላሁ ለና፣ ንዓና ዝረኽበና ነገር የለን። ለን ዩሲበና፣ ያኒ ድረጋጥመና ነገር ስኒ የለን። ኢላ ማ ከተበ ላሁ ለና፣ ብጀካ ረቢ ዝኸተቦ ተዘይኮይኑ። ሁዋ መውላና፣ ረቢ እዩ ናትና ሓላዊና፣ ደጋፊና። ሁዋ መውላና ወዓላ ላሂ ፈልየተወከል ልሙእሚኑን ኢሉ። ናብ ረቢ ይወከሉ ሙእሚኒን ዝኾኑ። ሙእሚን ተኾይንካ ናብ ረብኻ ተወከል። ማዕቡዳት ድዮም፣ ኣጅናን ድዮም፣ ወላ ገለ ድዮም፣ ቁሊሕ ኣይትበሎም ኢኻ። ኣይክእሉን እዮም ማለት እዩ። ቁል ለን ዩሲበና ኢላ ማ ከተበ ላሁ ለና። እዚኣ ዓባይ ኣያ። ቁል ለን ዩሲበና፣ ዝረኽበና ነገር የለን፣ ኢላ ማ ከተበ ላሁ ለና፣ ብጀካ እታ ረቢ ዝጸሓፋ ተዘይኮይኑ። ወሊዛሊክ ኣህልል ኢማን ኩላ ግዜ ጠማእኒና ኣለዎም፣ ርግኣት ኣለዎም። እንታይ ዝብል እምነት ስለ ዘለዎም፣ ቁል ለን ዩሲበና ኢላ ማ ከተበ ላሁ ለና፣ ብጀካ እቲ ረቢ ዝኸተቦ ተዘይኮይኑ ካሊእ ዘጋጥመና ነገር የለን። እዚ እቲ ኣልኸውፍ ስር፣ ብዝለዓለ ፍርሒ ካብ ረቢ ክኸውን ደሎ። ካልኣይ ኣሎ ምን ኣንዋዕ ኣልኸውፍ፣ መዝሙም ድኾነ፣ ኣብ ሽርኪ ኣይብጽሓካን እዩ፣ ላኪን ጽሉእ ዝኾነ ማለት እዩ። እንታይ እዩ ንሱ ድማ? ኣን የትሩከ ልኢንሳን ማ ኣውጀበ ላሁ ዓለይሂ ሚን ኣዳዕወቲ ኢላ ላህ ወልኣምር ቢልማዕሩፍ ወናሂ ዓን ልሙንከር ኸውፈን ሚን ናስ። ነቲ ጽቡቕ ጽቡቕ ኢሉ ክእዝዝ፣ ነቲ ሕማቕ እውን ሕማቕ ኢሉ ክኽልክል ፍርሒ ይገብር ማለት እዩ። እዚኦም ገለ ከይብሉኒ፣ እዚኦም ከምዚ ከይጎድኡኒ እንዳበለ ካብቲ ኣዋምር ናይ ረቢ፣ ትእዛዛት ናይ ረቢ ንኸብጽሕ ፍርሒ ይገብር። እዚ ጽሉእ ዝኾነ እዩ። ንዓም ኣብ ሽርኪ፣ ኣብ ኩፍሪ ወላ ተደየውደቐካሲ ኣብኡ ክትበጽሕ ኣይነበረካን ማለት እዩ። ኣዝያ ወይ ሙዳየቃ ፈሪሕካ ካብ ሰባት ንድሕሪት ክትብል የብልካን፣ ንቕድሚት ኢኻ ትብል ደለካ ማለት እዩ። ምኽንያቱ የውም ኣልቅያማ እውን ኣብ ገለ ገለ ሓዲስ ኣሎ፣ ኣለዚ ረዋሁ እብኒ ማጃ፣ ኣነ ላሃ ዩሓሲቡ ልዓብድ የውም ኣልቅያማ ሊማ ለም ተእሙር ቢልማዕሩፍ ወተንሃ ዓን ልሙንከር ይብሎ። ንምንታይ ኢኻ እቲ ጽቡቕ ጽቡቕ ዘይበልካ፣ ነቲ ሕማቕ ክትርኢ ከለኻ ሕማቕ ደይበልካ ይብሎ። ፈየቁሉ ያ ረብ ኸሺቱ ናስ፣ ፍርሒ ገይረ ካብ ሰብ ምስ በሎ፣ ፈየቁል እያየ ኣሓቁ ኣን ተኽሻ፣ ንዓይ ኢኻ ልዕሊ ኩሉ ክትፈርሓኒ ዝግባእ ዝነበረ ይብሎ ማለት እዩ። ንዓም እወ ክትህወኽ የብልካን፣ ያኒ ህድኣት ክትገብር ኣለካ። ላኪን ፈሪሕካ ድማ ኣብ ሙንከር ክትወድቕ የብልካን። ካብቲ ሙንከር ክትርሕቕ ኣለካ። ነቲ ማዕሩፍ ዝኾነ ድማ እዚ ማዕሩፍ ኢልካ ድማ ብህድኣት ጌርካ ድማ ከተብጽሕ ኣለካ። እቲ ማዕሩፍ ማዕሩፍ እዩ፣ ጽቡቕ እዩ ድብል እንተ ደኣ ሓባሪ እንተ ደኣ ደየሎ ኮይኑ፣ ሰባት እውን ክጠፍኡ እዮም። ፍልጠት ዘለዎ ድማ ተጠያቂ ክኸውን እዩ ማለት እዩ። ኢዘን እቲ ፍርሒ መዝሙም ድኾነ እዩ፣ እዚ ጽሉእ ዝኾነ እዩ። ካብ ኼር ድኾልፈካ እንተ ደኣ ኮይኑ ፈሪሕካ እውን፣ እወ ብሓቂ ካብ ረቢ ትፈርሕ ኢኻ። ላኪን መሊስካ ድማኒ ከምዚ ከየጋጥመኒ እንዳበልካ ድማኒ፣ ኩሉ ረቢ ይውድኦ ምዃኑ እንዳፈለጥካ ከለኻ ድማ ካብቲ ኼር ክትተርፍ ከለኻ፣ እዚ ድማ ጽሉእ እዩ። እቲ ሳልሳይ ኾፍ ጠቢዒ ኣሎ፣ ተፈጥራዊ። ወዲ ሰብ እንስሳ ርእዩ ይፈርሕ እዩ። ወላ እውን ካብ ጸላኢ እውን ፍርሒ የሕድር እዩ። ላኪን እዚ ያኒ ተፈጥራዊ ስለ ዝኾነ ትተሓዘሉ እውን ኣይኮነን ማለት እዩ። ላኪን ማለት ስጋብ ኸውፍ ኣሲር፣ ኸውፍ ዒባዳ ድበጽሕ ክኸውን የብሉን። በር ወዲ ሰብ እንስሳ ሪኡ፣ ተጓዳኣይ ሪኡ፣ ካብኡ ክኽወል፣ ካብኡ ክርሕቕ፣ ካብኡ ክፈርሕ፣ እዚ ትጥየቀሉ እውን ኣይኮነን ማለት እዩ። ምክንያቱ ምስ ወዲ ሰብ ዘሎ እዩ። ወሊዛሊክ ረቡና ዓዘ ወጀል ናይ ሰይድና ሙሳ ካብቶም ሓያላት፣ ካብቶም ኡሉል ዓዝም ዝኾነ እንታይ ኢሉ? ፈኸረጀ ሚንሃ ኻኢፈን የተረቀብ ቃለ ረቢ ነጂኒ ሚነል ቀውሚ ዛሊሚን። ካብቶም ጸላእቱ ብፍርሒ ካብኣቶም ካብቲ ቦትኦም ተኸዊሉ ኸይዱ ማለት እዩ። ንዓም፣ እዚ ነፍስኻ ክትከላኸል፣ ከምኡ ድማኒ ተፈጥራዊ ዝኾነ ፍርሒ ነዚ ይኮናን ንዛረበሉ ዘለና። እቲ ቀንዲ ዘዛርብ፣ እቲ ቀንዲ ኣብ ሽርክ ዘውድቐካ ግን እዚኦም ዒባዳ ዝግበረሎም፣ እዞም ሞይቶም ዘለዉ ወይ ኣብ ኣድሪሓ ዘለዉ ወይ ኣጅናን ድዮም ክጎድኡኒ እዮም፣ ክርእዩኒ እዮም ወይ ከምዚ ክገብሩኒ እዮም እንዳበልካ ክሳብ ኣብ ልብኻ ፍርሒ ከተእቱ ወይ ክጎድኡ ይኽእሉ እዮም ዝብል ከተሕድር ኣብ ነፍስኻ ግን እዚ እቲ ጽሉእን ክልኩልን ዝኾነ ማለት እዩ። ኢዘን እቲ ናይ ብሓቂ ፍርሒ ክፍራሕ ዘለዎ ረቡና ዓዘ ወጀል እዩ። ወሊዛሊክ ረቡና ዓዘ ወጀል እዛ ኣብ ሱረት ዕምራን ደላ፣ ኢነማ ዛሊኩም ሸይጣኑ ዩኸዊፉ ኣውልያአሁ ፈላ ተኻፉሁም ወኻፉኒ ኢን ኩንቱም ሙእሚኒን፣ ንዓይ ጥራሕ ፍርሑ ዝበለ ናብ ረቢ ስብሓነሁ ወተዓላ ጥራሕ ፍርሒ ክህልወና ኣለዎ ማለት እዩ። እዚ ትሕዝቶ እዚ ኣልኸውፉ ሚነላህ ዝብል ዓብዪ ኣርእስቲ እዩ። ኢንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዑኩሙላህ። ወሰለላሁ ወሰለመ ዓላ ነቢይና ሙሐመድ።